ሰላም ሰላም ትብሉ ናይ ወትሪ ትምኒተይ። ኣብ ናይ ሎማዓንቲ ቪድዮይ ከዓ ስቶክ ማርኬት ምስዚ ሓድሽ ናይ ፕሬዚደንት ምቅያር ናይ ኣሜሪካ፣ ቴስላ፣ S&P 500 ኢንዴክስ ሓደ ዓብዪ ዝኾነ ለውጢ ናይ ዕቤት ኣምፂኡ ኣሎ። ስለዚ ሓደ ብሓደ ከርእየኩም እየ ብኸመይ ኣበይ ክንገዝእ፣ ንከምዚ ንመፃኢ እውን መዓስ ንገዝእ መዓስ ኣይንገዝእን ንዝብል ሓደ ብሓደ ክንፍትሾ ክንጅምር ኢና። ክሳብ መወዳእታ ምሳይ ክትፀንሑ ብክብሪ ይዕድመኩም። መጀመርያ ግን እቶም ዘይትፈልጡኒ፣ ሓደሽ ዝኾንኩም ነዚ ቻነልና፣ ስመይ ግርማይ ወልዳ ይበሃል። ኣብዚ ቻነለይ ከዓ ዝተፈላለየ ዓይነት ብዛዕባ ቆጠባ፣ ስቶክ ማርኬት፣ ከምኡ ድማ ኣብ ጥዕናና ኣብ ኣተሓሳስባና ዝተፈላለየ ቪድዮታት ንሕብረተሰብ ይጠቅም እዩ ዝበልክዎ ዘዳሉ። ነዚ ቻነልና ክዓቢ፣ ናይዚ ቻነል ተቋደስቲ ፍልጠት ክትኮኑ ከዓ ሳብስክራይብ ከምኡ ድማ ላይክ ሸር ክትገብሩ ብክብሪ ይዕድመኩም። ናብቲ ቀንዲ ቪድዮ ከብለኩም ማለት እዩ። ኣብዚ እንድሕር ደኣ ትሪእዋ ተሃሊኹም፣ ሕጂ ኣብ S&P 500 ኢንዴክስ እየ ዘለኹ። ኣብዚ ብወርሒ ሰፕተምበር ማለት እዩ፣ ወርሒ 5። ኣብዚ እንድሕር ደኣ ንሪኣ ተሃሊና፣ ኣብዛ ላዕሊ ኣብዚ እዚኣ ናተይ ኣረው ክትረኣየኩም ተስፋ ገብር። ኣብዛ ታሕቲ ክስታይ ገይረላ ዘለኹ ወይ እዚኣ ብላው ገይረ ክይበላ ዘለኹ፣ ኣብዚ ኣብ ታሕቲ ወሪዳ ነይራ ማለት እዩ። ማለት ወሪዳ ነይራ ኣይኮነትን፣ ካብ 400ን ገለን እያ ንላዕሊ ትድይብ ደላ። መጀመርያ እዚ ኢንዴክስ እዚ፣ እዚ S&P 500 ካብ ነዊሕ ዝኾነ ዓመታት፣ ኣብ ዓመት 12 10 ክንደይ ነይራ S&P 500? 5393 ነይራ ማለት እዩ። ስለዚ ኣብዚ ገዚእናዮ ነርና ነንኸውን ናትና ብርኪ ኣብዚ ብዘየገድስ ገዚእና ነርና ነንኸውን ክንደይ ብዝሒ ኣብዚ እንድሕር ደኣ ንሪኣ ተሃሊና ካብዚ ንላዕሊ እንዳደየበት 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 እያ ትኸይድ ደላ። ሕጂ ኣብዛ ሞመንት እዚኣ ዝሰርሓላ ዘለኹ ነዛ ቪድዮ ማለት እዩ፣ እንድሕር ደኣ ትሪእዋ ተሎ ኣብዚ ኣብቲ ዝምረፀሉ ዝነበረ ኣብዚ ዝሓለፈ ክስታይ ማለት እዩ። ኣብዚ እንድሕር ደኣ ንሪኣ ተሃሊና ወይ ጎዲላ ነይራ እንድሕር ደኣ ተኮይና፣ ኣብዚ ንኣብነት ኣብዚኣ ሒዝያ ደሎ እዚኣ፣ ኣብዚኣ ጸላም ክስታይ ትገብረላ ዘለኹ 0.82% ንታሕቲ ኣንቆልቂላ ነይራ ማለት እዩ። ስለዚ ካብኡ ግን ተመሊሳ ንላዕሊ እያ ትከይድ ጀሚራ። ንላዕሊ እንዳኸደ እንዳኸደ፣ ኣብዚ እንድሕር ደኣ ንሪኣ ተሃሊና 5867.20 ሳንቲም ነይራ ማለት እዩ። ብድሕሪኡ እንዳደየብ እንዳደየብ ኣብዚኣ ጎዲላ ናብ 6000 ዳርጋ ኣብዛ ዝሰርሓላ ዘለኹ ኣብዚኣ ኣብዛ ፖይንት እዚኣ ኣላ ሕጂ ማለት እዩ። ኣብዛ ጸላም ገይረላ ዘለኹ 5996 ዳርጋ ኣላ ማለት እዩ። ሕጂ ኣብዚ እንድሕር ደኣ ገንዘብና ኢንቨስቲርን ጌርና ነርና ነንኸውን፣ ብርኪ ገዚእና ነርና ነንኸውን፣ ማዕረ ክንደይ እቲ ብርኪ ናትና ዓብሎ ማለት እዩ። ስለዚ በዚ ክንመዝኖን በዚ ክንሪኦን ንኽእል ኢና ስቶክ ማርኬት ማለት እዩ። እዚ ከዓ መዓልታዊ ኣናሊዚር እንድሕር ደኣ ትገብሮ ተኾንካ፣ እሞ ከዓ ንስኻ ምስኡ እንድሕር ደኣ ውሱን ዝኾነ ግዜ እንድሕር ደኣ ንህቦ ተኾይና፣ ኣብ ስትሪኦ ተሃሊኹም ማለት እዩ፣ እንዳደየበት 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 እያ ትኸይድ። ስለዚ ኣብዚ እቲ ከም ዝረኣኹሞ፣ ኣብ S&P 500 ኢንዴክስ ኦረዲ ንላዕሊ ከም ትድይብ ናይ ብዙሓት ዝሰማምዕሉ እዩ። ኦረዲ እቲ ስቶክ ማርኬት ሓደ ዓብዪ ዕቤት ከም ዘምፅእ ማለት እዩ። ኣብዚ ከዓ ቴስላ ከርእየኩም እየ። ቴስላ ኣብ ወርሒ 5 ዕለት 14 ኣብዚ 100፣ ይቕሬታ፣ 193.55 ዶላር ነይራ ማለት እዩ። ሕጂ ኣብዚ ገንዘብና ብርኪ ገዚእና ነርና ነንኸውን ኣብዚ ብዘየገድስ ናይ ክንደይ ብርኪ ማለት እዩ። ንስኻ እቲ ብርኪ ድገዛእኻዮ ኣብዚ ቴስላ ዳርጋ ንታሕቲ ክሳብ 160፣ 146 ገለያ በፂሓ ነይራ። እንተኾነ እንድሕር ደኣ ንስኻ ዝኾነ እንድሕር ደኣ ፈሪኻ እንድሕር ደኣ መጀመርያ እቲ ማርኬት ንታሕቲ ክኸይድ ከንቆልቁል ንቡር እዩ። ብድሕሪኡ እስኻ እንድሕር ደኣ እቲ ብርኪ ናትካ፣ ብርክና ናትና እንድሕር ደኣ እንተዘይሸይጥናዮ እተን ማርኬት ተመሊሰን ንላዕሊ ስለ ዝቕፅላ፣ ዓቕሊ ክንገብር ክንክእል ኣለና። መጀመርያ ኣብ ስቶክ ማርኬት ኢንቨስቲርን ክንገብር እንድሕር ደኣ እንተወሲና፣ ካብ ሎሚ ንጽባሕ ንስኻ ገንዘብካ ዕቤት ከምጻልካ ዘይኮነስ፣ እንታይ ደኣ ንነዊሕ ዝጠመተ ክኸውን ክኽእል ኣለዎ። ንነዊሕ ዝጠመተ እንድሕር ደኣ እንተኾይኑ ኢኻ ከኣ ንስኻ ክትዕወት ትኽእል ማለት እዩ። ከምቲ ሊቕ ናይ ዓለምና ዝብሎ፣ ወረን ባፈት ተሌንጋ፣ ወረን ባፈት ሓንቲ ኣገዳሲት ቃል ኣሎ ብተደጋጋሚ ዝብላ፣ ኣነ ክብሪ ዘለዎ ኣብ ስቶክ ማርኬት ይገዝእ፣ ንነዊሕ ግዜ ከኣ ይሕዞ። እዚ ማለት እንታይ ማለት እዩ? ንነዊሕ ዝጠመተ ክኸውን ክኽእል ኣለዎ እቲ ንሕና ገንዘብና ኢንቨስት ክንገብር ተኾይና ማለት እዩ። ስለዚ ኣብዚ ንታሕቲ ተኸይዱ እቲ ማርኬት ወይ እቲ ብርክታት ናትና ክንፈርህን ወይ ክንሸጦን የብልናን ማለት እዩ። ሚኑስ ስለ ዝኸደ ማለት እዩ። ኣብዚ እንድሕር ደኣ ተሪኢኹማ 141 በጺሓ ነይራ ቴስላ ማለት እዩ። እንተኾነ ሎሚ ክንሪኣ እንከለና ኣብዚ ተሪኢኹማ፣ ከምኡ ድማ ኣብዚ ወርሒ 10 ብሮባ 15 ፐርሰንት ደይባ ንላዕሊ ማለት እዩ። ትማሊ 2.9 ፐርሰንት ደይባ ነይራ ማለት እዩ። ሎማዓንቲ 6.30 ፐርሰንት ቴስላ ንላዕሊ ደይባ ማለት እዩ። ስለዚ እቶም ኣብ ስቶክ ማርኬት ገንዘብኩም ኢንቨስቲር እንትገብሩ ሰባት እንኳዕ ሓጎሰኩም። ምኽንያቱ እቲ ናትኩም ፖርትፎሊዮ ሓደ ዓብዪ ዝኾነ ለውጢ ኣምፂኡ ከም ዘሎ ኣይጠራጠርን እየ። እቶም ኢንቨስቲር ዘይገበርኩም ከዓ ገንዘብኩም ከምዚ ጌርና ንሕና ገንዘብና ንዓና ክሰርሓልና ከም ዝኽእል ክንርዳእ ንክእል ኣለና። ብውሕድ ገንዘብ ኢንቨስቲር ጌርና ብርኪ ንስኻ ሎሚ ግድን ኣይኮንካን ትካል ክትፈጥር ዘለካ፣ ማርኬት ንስኻ ኢንቨስትዋ ንክትከውን ትኽእል ኢኻ። ስለዚ እዚ ንክርዳእና ወይ እዚ ሸር ክገብረኩም ኢለ እየ እዛ ቪድዮ ዝሰርሓ ዘለኹ። ናብ ኩሉ ክትባፃሕ ከዓ ሸር ክትገብርዋ፣ ምሳና ክትዓብዩ፣ ኣናሊዚር ክትገብሮ፣ ያ ምሳይ ክትዓብዩ ናተይ ዕድመይ ንዓኹም ናብ ካልኦት ሰባት ክባፃሕ፣ ከምኡ ድማ ላይክ ሸር ክትገብሩ በዛ ኣጋጣሚ ይለዋወኩም። ኣብ ካልእ ቪድዮ ብካልእ ክሳብ ንራኸብ፣ ዝኾነ እንድሕር ደኣ ሕቶ እንተሃልዩኩም ከዓ ኣብ ኮመንት ክትገድፉለይ ይምሕፀነኩም። ኣብ ካልእ ቪድዮ ብካልእ ክሳብ ንራኸብ፣ ሓውኹም ግርማይ፣ ደሓን ኩኑ። ቻው ቻው።